እስቲ መልእክት እንጠብቅና ከም አመንት መጠን አፊወትና ከም ውሉድ አምላክ መጠን ከም ናይ አምላክ ሰባት መጠን መንገድ አምላክ ከም ዝመረፅና መጠን ነቲ መንገድን ሓቅን ህይወትን ዝኾነ ጎይታ ከም ዝመረፅና መጠን ኣብ ሰማይ ርስቲ ኣለና ንብል ከም ምዃንና መጠን ሰማያዊ ርስቲ እግዚኣብሔር ኣዳሊልና ኣሎ ኢልና ንሓስብ ከም ምዃንና መጠን ንሕና ደቂ ኣምላኽ ኢና ኢልና ከም ነውሪ መጠን ናብራና ይኣክለኒ ምባል ከህልዎ ንግድ እንተዘይብሉ ግን ንረብሓ ኮነ ይክእል ስለምንታይ ይኣክለኒ ምባል ኣድልዩ ይኣክለኒ ምባል ስለምንታይ ኣድልዩ ሓደ ክርስትያን ይኣክለኒ ምባል ሓንቲ ካብተን ገረብሲ እንታይ ይኽብራ ፍርያ ሓቂዶ ፍርያ ሽልማታ ክትሪኣ ከለካ ዘይትፈሪ ገረ ድሕና ብዙ ሓቶ ምፍራይ እንተኣብያ እንተኣብያ እንታይ ከትገብራ ቦታ ትሕዘልካዚ ቆሊስካ ካትኣለ ሰብሲ ንገረብ እንተዘይፈርያትሉ ኣይፈትዎን ከምኡ ከዓ ክርስትያን ኣምላኽ ክሪኦ ከሎ ባህ ዘብል ፍረ ክህልዎ ክእል ኣሎ እግዚኣብሔር ካብ ሰማይ ክትመቶ ከሎ ፍረ ክሪኦሉ ኣሎ ምሽ እቲ መልኣኽ ፍረ ስለዘይፈረየት እግዚኣብሔር ቆርፃም ዘበነታ ገረብ ክመልኣኽ እንታይ ኢሎ በጃኻ እግዚኣብሔር ዝዓነዚ ኣባ ሽዑ እንተዘይፈረየት እንታይ ትገብራ ትቆርፃ ስለዚ ኣምላኽ ፍረ ዘይትፈሪ ገረብ ማለት ኣነ ንስኻትኩም ፍረ እንተዘይፈርዮ ኣብ ቅድሚዩ ክንቀም ኣይፈቱ ወይ ከምቲ ኣብ ፅሑፍ ዝተባሃለ ፍረ ዘይፈር ጨንፈር ኩሉ እንታይ ክኾን ተባሃሉ ክቆርፅ ክቁረፅ ናብ ምንጠቃ ክድርብ ናብ ሓዊ ክትርብ ሕጂ ኩሉ ግዜ ኣብ መንፈሳዊ ሂወት ኣምላኽ ሓንቲ ክንዲዜ ኣብ ዋጋ ከይከፈልና ኣድሕንና ብፀግቡ ድሕና ክንስና ነቲ ዘድሓነና ምድሓን እሙናት ኮይና ናይ ምንባር ግን ናይ መን ሓላፍነት ናትና ሓላፍነት ስለዚ ከዓ ነቲ ናይ ነቲ ሓንቲ ካብተን ሸዓተ ቤተክርስትያን መልኣኽ እንታይ ኢሉ ነቲ መራሒ ቤተክርስትያን ክሳዕ ሞት እሙንኩን እንኻ እንታይ ክበካል ኣኽልል ሂወት ክበካት ክሳዕ ሞት እሙን ናይ ምዃን ናይ መንተረ ናትካ ተረ ሕጂ ብዙሓ ንፀነቕ እግዚኣብሔር ኣቦና ስለ ዝኾነ ክሳዕ ሞት እሙን ምዃን ተስኢንካ ኣብ መንጎኹም ዝኽእሉ ዋኣቦን ንስኻ ክሳዕ ሞት እሙንኩን ትብል ወይ እውን ክሳዕ ደም ምፍሳስ ንሓጢኣት ተቃወሙ ትብል ፅሑፍ እዩ ግን ኣይከኣልኩን ስለዚ ክሳዕ ሞት እሙን ክኾንካ ምልስካ እንታይ ሃብ ፀጋ ሃብ ኣለኩ ምስ ኣቦካ ክዛረብ ከለካ ኮ መራክ ካቅሪብካ ትዛረብ እግዚኣብሔር ናባይ ተመለሱ ኣነ ከ እንታይ ክገብረኩም እዩ ዝብል ባባ ሽኖዳ ሓንቲ ናይ ስተንትኖ ቃልስ እንታይ ሎም እግዚኣብሔር ይፈልጥ እየ ናባኻ ክምለሲ ንስኻ ናባይ ተመለስ ከም ትብለኒ ይፈልጥ እየ ኢሉ ግን ናባኻ ንክምለስካ እንታይ ሃብ እንታይ ሃብ ሓይላ ሃብ እዚ እንታይ እዩ ምስ ኣቦኻስ ወላ ምሽ ኣምላኽ እንታይ ዘ ናባይ ተመለስ ኣነኻ ናባኻ እንታይ ገብር ይምለስ እዚያታ ናይ ኣምላኽ ኣካ ግን ውሉድ ስለ ዝኾንካ ትትሕ ዝኾንካ ጎይታ ንስኻ ናባይ ተመለስ ኣነ ክምለስካ የምካ ዝብል በጅኻ ናባኻ ክምለስካ ንባዕሉ እንታይ የድልኒ ፀጋ የድልኒ ኣቦ ኣይርህር ሃልካ ኣቦ ይርህርር ይርህር ይሽ ይርህር ስለዚ እቲ ፍረ እቲ ኣምላኽ ካብ ሰማይ ክሪኦ ዘለዎ ኣባኻ ፍረ ማለት ፍረ መንፈስ ቅዱስ ወይ እውን እቲ ኣቦ ኣድሒንካ ክንዲ ዝኣክል ፀጋ ሂብካ ብናፃ ምድሓን ረኺብካ ክንስኻ ውሉድ ክትበሃል ንስኻ እዚ ዓይኻሉ ዕዮ ሂብካ ክንሱ ንስኻ ነዚ ሂብካ ዝብሎ ፀጋ እሙን ኮይንካ ክትነብር እንተዘይበቂዕካ ፅሑ ንግሆ ፍረ ዘይብሉ ተባሂልካ ምድርባይ ወይ ከዓ ንቆፃል ስለዚ እዚ ሃዋርያ ኣፀቢቑ ኣስሚሩ ኣምልኾ ምስ ይኣኽለኒ ምባል ንረብሓ እዩ ዝምስሉ ሕጂ እቲ ክርስትያን ይኣኽለኒ ምባል ስለምንታይ ዘድልዮም እንታይ ኢልና ይኣኽለኒ ምባል ንድሕሪ ዘየለ ባህል ኣዛርባ እንታይ ንግስሉ ማለት እዩ ይኣኽለኒ ዘይምባል ባህል ኣዛርባ ስስዕ ማለት እዩ ሕጂ ልብኻ በቲ ናይ ብስጋ ትደልዮ ነገራት ዓጊቡ ብውሑድ ነገር በቲ ዘድሊ ነገር ዘድሊ ነገር እዩ ዝብል ዘለኹ ብዘድሊ ነገር እንድሕር በቲ ዘድልየካ ነገር ትኸ እንድሕር እዚ ዓጊቡ እንድሕር ኣብ ኣምልኮ ዘይቀፂሉ እቲ ስስዐ ኣብቲ ቦታ ኣብቲ ልብኻ ቦታ ሒዙ ነቲ ሰማያዊ ምስትምታን እንታይ ክገብረልካ ከጥፍአልካ እዩ ውሉድ ኣምላኽ ኮይንካ ብዛዕባ እቲ ዝመፅእ ሂወት ብዛዕባ መንፈሳዊ ሂወት ንኽትሓስብ ክሽገር ኢኻ ስለዚ እታ ሂወት እታ ትገብራ ኢኻ እታ ኣምልኮ ንረብሓ